ክትበልዒ ዲኺ ትነብርስ ወላስ ክትነብሪ ስለ ዘለኪ ኢኺ ትበልዒ? ክነብር ስለ ዘለኒ እየ ዝነብር ዝበልዕ። ሓንቲ ኣለዋ፣ ኣብዚ ቀሺ ኣለዋ፣ ሓንቲ ጉሕንቕ ዝበላ ሰበይቲ። ሃገራዊ። ኣቱም ናይ ብድን ዓለም ቲሸርት ጌርኩም ክለብ ትኣቱ ማለት እዩ። እ? ኣቱም ናብ ክለብ ናይ ብድን ዓለም ቲሸርት ጌርኩም ትኣቱ። ዝተኸወ ድዩ መንግስተ ዝተኸወ። ሰማይ ዝኣቲ? ስጋኺ ዝተኸወ። ስለዚ ካብተን ናተይ ቅርሺ ናትኩም ይበዝሓ እሞ ትኸውለይ ሕዚ ታክሲ። ደቂ ኣረ እዚ ፍዮሪ እዩ። ዓርከይ በለተያ፣ መዓት ኣብዚ ቆፅሊ ቀሚጦም ኣለዉ፣ ሕታ ንገብር ኢና። ዮው፣ ሰላም፣ ሰላም፣ ልኸበርኩም ናይ ሙሴ ሾው ዩቲዩብ ቻናል ቤተሰብ፣ ልኸበርኩም ተኸታተልተይ፣ ኣድነቕተይ፣ ሙሴ ናትኩም ተመሊሰ መፂአ እኒኹ። ያው ሎማዓንቲ እንደገና ከም ተመተው ዝረኣኹምዎን፣ እዚኦም ብቻ ከይኮኑ እንደገና ካልኦት ፋሕ ዘና ቁም ነገር ዝሓዝ ቪዲዮታት እውን ናባኹም ኣቢለ እኒኹ። ያው ንስኻትኩም እንደገና ቅድሚ ናብቲ ቪዲዮ ምኻድኩም፣ ነቲ ቻናል ሓድሽ ሃሊኹም እንደገና ሰብስክራይብ ምግባር እንደገና ናይዚ ቻናል ቤተሰብ ክትኮኑ ትኽእሉ ኢኹም። ቤተሰብ ተሃሊኹም እንደገና ላይክ ምግባር ጀምሩዋ። እስቲ ሎማዓንቲ 200 ላይክ ነእትያ። ላይክ፣ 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 ላይክ። ምስ በዓል ገዛይሲ ተይተጋነና ንውዕለሉ መዓልቲ እኒኦ፣ ተይተጋነና ንሓድረሉ መዓልቲ እኒኦ ኢላትና። ኸመይ ተበልና፣ በዓል ገዛይ ንግሆ ኢሉ ወፅእ። ኣምሽዩ ተተባሂሉ 3 ብግዘ መፂኡ ተባሂሉ 2 ሰዓት ኢሉ ኣቲ። 2 ሰዓት ምስ መፀ ድራር ንክበልዕ ተሎ ይሪኦ እየ፣ ስለ ለቕርበሉ ባዕለይ። ካብኡ ድሓር ኣነ ምስ ቆልዑ፣ ምስ ገዛ ሕኹትኹት ይብል። ስለ መጀመርያ ስታሊን፣ ካብኡ ሃይለ፣ ካብኡ ኣማኑኤል፣ ካብኡ ኣሉላ እናተባሃለ ለይቲ ሙሉእ ዝቐረዩ ሚድያ የለይ። ንኦም እናርኣና ሰምዐ ኢሉ ሓድር። ኣነ ይህርስ፣ ንግሆ ቁርሲ ክሰርሕ ይለዓል። ኣይ፣ ካብ ቆልዓ የፋኒ፣ እሱ ይለዓል፣ ንኡ ቁርሲ የቕርበሉ። ሕዚ እኳ ሎምቕነ እኳ ጾም ኮይኑ ከይቆረሰ ኢሉ ወፅኡ። ኣይ፣ ምሳሕ ግን ቋፂሩ ኢሉ ኸድ። ካብኡ ምሸለስ ሰዓት ድገም ኢላ በዓልቲ ታሪክ። ሰብኡት! ኣረ ግዜ። ቢያንስ ናይ ሃይለ ርኢኹም ናይ ስታሊን ግዜ፣ ናይ ስታሊን ርኢኹም ናይ ሃይለ ግዜ ከም ኣባ ንግበር። በይዝኦም። ምስ ምጥፋእ ናይ ህፃን ጳውሎስ ኣተሓሒዙ ኣዝየን ብዙሓት ዝኾና ናይ ውልቀ ሰብ ዝኾና ቻነላትን ካልእ ብጉረባትን ዝተሰርሑ ቻነላትን ብዙሕ ነገራት ብዛዕባ ህፃን ጳውሎስ ኣርእስቲ ክሰርሑ ጸኒሖም ኣለዉ ማለት እዩ። እዚ በዚ ትዕዘብዎ ዘለኹም ድማ ሓደ ውጽኢት ናቱ እዩ ማለት እዩ። ንሱ ጥራይ ዘይኮነስ ጠቕላላ ነዚ ጠፊኡ ዘሎ ህፃን ዘይምልከት ኣርእስቲ ክንሱ ብፖስተራት ናቱ እናተሰርሐ ኣብ ብዙሕ ፕላትፎርም ተዘርጊሑ ኣሎ ማለት እዩ። ስለዚ እዞም ከምዚ ዓይነት ቪዲዮታት ትዝርግሑ ዘለኹም ሰባት ኣብዛ ዓለም ኣዝዩ ብዙሕ ዝኾነ ካልእ ኮንተንት ክትሰርሕዎ ትኽእሉ ነገራት ኣሎ። ኤንድ ከም መንእሰያት እውን ብዙሕ ፈጠራውነት፣ ብዙሕ ፈጠራ ጌርኩም ክተቕርብዎ እትኽእሉ ዓይነት ኮንተንት ኣሎ ማለት እዩ። እዚ ከምዚ ነገራት እናምጻኹም ሓደ ነቲ ነዚ ጉዳይ እዚ ኣጋጢምዎ ዘሎ ስድራ ቤት መሊስኩም ኣብ ዘይተደልየ ጭንቀት ኣይተእትውዎ። ካልኣይ ነገር ድማ ነቲ ብደገ ኮይኑ ዝዕዘብ ዘሎ ሰብ እውን ብኸምዚ ዓይነት ሓበሬታታትን ሚስ ኢንፎርሜሽን ተመልኪቶም ድማ ካልእ ቪዲዮታት ሼር ክበሃል ስለ ዝኽእል ተጠንቀቑ። እቶም ከምዚ ዓይነት ቪዲዮታት ሼር ዝብሉ ሰባት እትርእዩሎም ድማ ሓደ ሚስ ኢንፎርሜሽን እንተ ደኣ ኮይኑ ኬድኩም ሪፖርት ግበሩ ወይ ፊድባክ ናትኩም ኣብኡ ግደፉ። ዩቲዩብ ሙሉእ ሙሉእ ፊድባክ ጌርካ ጥራይ ከማን ክዕጾ ዝኽእል ሓደ ቻነል እዩ ማለት እዩ። ስለዚ ፊድባክ ክትገድፉ ትኽእሉ ኢኹም፣ ሪፖርት እውን ክትገብሩ ትኽእሉ ኢኹም። እቲ ሂቦሞ ዘሎ ሚስ ኢንፎርሜሽን ተኾይኑ ሚስ ኢንፎርሜሽን ኢልኩም እውን ሙሉእ ሙሉእ ክትጽሕፉሉ ትኽእሉ ኢኹም። ዊንታ ከምዚ ኢላ ትጸንሕ። እንታይ ግበሩ ኢኹም ትብሉና ዘለኹም? ንፋቕር ኢና፣ ኣይፈትዎን እየ፣ ኣይገድፎን እየ። ዋ! ንዓይ እሞ ኣይፈለጥክንን። ሓንሳእ በዚኣ ኮረር ተብላ። ንኺድ። እንታይ ግበሩ ኢኹም ትብሉኒ ዘለኹም? በቃ። ናይ ዊንተይ እዚኣ እያ። ናይ ዊንተይ እዚኣ እያ። ኣይ፣ በቃ ንዓ ከፊእኹምና ዘለኹም እዚኦም ስቕ ኢልኩም ሓውሲ ንስቲ። ዋዕ፣ እንታይ ሃፒ በርዝደይ ገለ መለ፣ እንታይ ተጎምቢሕካ ንሓንቲ ስእላ ብስኒ ትቑረጽ ሕምባሻስ፣ ብኻራ ጌርካ ምቑራጽ ገለ መለ፣ ቶርታ ኣምጺኻ ገለ ስኢሉ ቆምጣ ሓደ ሓደ ብሽኮር በዚሕዎ ገለ መለ፣ ሃፒ በርዝደይ ኢልካ ተጎምቢሕካ ሓደ ብኢድካ ሒዘካ ትቆርሳ ገለ መለ። ናይ እሞ ክብረት ሃልይዋ። ዋ፣ መርከብ! ዋ፣ ናይ ብሓቂ ምሳይ ክትበኣስ ኢኻ። ሸር ከይትብላ። ዋ፣ ማርያም ሸር ክትብላ ጽቡቅ ኣይኮነን። ጥንስቲ እያ እኮ። ናይ ጥንሲ ግደፍ፣ ሸር ከይትብላ ነገር ከይተምጽእ። ዋ። ዋይ ትሙት ሰሪሕና ንሕሰብ። ኣበይ ነርካ? ይብለካ ኣለኹ፣ እዚ ደላሊ እዚ ተኣምረኛ እዩ እንዳበልካ። እዩ እሞ፣ በቃ ካብ ምድላል ዝተላዕለ ማለት እዩ። ተኣምረኛ ዝኾነ ደላሊ። ከይትናገር እንዳ እየ። ዳኒ ወይ። ጮማ፣ ጽንሕ፣ ጽንሕ ኢለ ድውለልካ እየ። ሓድሽ ደንበኛ ሒዘልካ መፂአ እኒአኹ። ሓድሽ ደንበኛ? እወ። ዝገርም ወዲ ዓበይቲ፣ ታደሊኻ መፂኻ ወዲ ነዋይ። ገዛ። ገዛ፣ don't reply yes of course፣ but also ዝኾነ ገዛ እኒአ። ኣብ ዳንጥይቱ ኣንዱላ እንዳተመፂኻ ልስኣ ነገር የለይ። ወዲ ነዋይ፣ ንዓ ክርእየካ እየ። ኣርያ። ገዛ ይወደደሉ። ትሪኦ። ሓሪፍ ገይረ ኣይተዋርደና እብለካ ኣለኹ ሎማዓንቲ። ወዲ ዓበይቲ፣ እዚ ገዛ እዚ ይመስል። ኸዚ እዮም እዞም ተካረይቲ ወፂኦም ዋል። ግርም ዝኾነ ገዛ እኒኦ። ኣብዚኣ ሽንቲ ቤትኻ፣ ኣብዚኣ ክሽኔኻ፣ ኣብዚኣ መደቀሲኻ ክትገብር ትኽእል ኢኻ ወዲ ነዋይ። ዳታ ወይ ኮነ ይብለካ ኣለኹ። ስድራኻ ድያ ዲኻ ትመርጽ ዋላስ ሰበይትኻ? ኣቦይን ኣደይ ንመርጽ ልዕሊ ሰበይተይ ይብለኪ ኣለኹ። ሰበይተይ እንታይ ገባር ምስ ኣቦኻ ምስ ኣዴኻ ሰበይትስ ንዓይሲ ስምዕኒ፣ ንዓይሲ ሰበይትስ ጓና ምስ ኣቦኻ ምስ ኣዴኻ ሓዳር ግበር ኢለካ። እስኻ ኣይትምርዓውን ኢኻ። ሓንሳብ ኣወድኒ። ደሓን ደሓን፣ እስኺ ትሓስብየኒ ንሱ ኣብዛ ዓለም ኣነ ክሳብ ዘለኹ ሩቲ ኣብዛ ዓለም ሓንሳብ ላስት እዚኣ ከዓ ኣስራይ ሓፍተይ ጋርክ ኣብዚ ዓለም ሩታ ሓፍተይ ክሳብ ዘለኹ ማለት ሰብ መፂ ኣብዚ ተዛሪብካ ማለት ኣበይ ትቆላልፍ ነባት ሩታ ዓይነ ዋ እዚኣ ሰበይትኻ ከታ ክንዲ ክትውዕያ ሎማዓንቲ ውዕያ ትምደይ ትሞት። ውዕኒ ይኩን ሓቂ ሓቂ ተዛረብ፣ ኣነ ሓቂ ክፈቱ። ኣነ ሓቂ ዛረበ ከለኹ፣ ኣነ ፋክት ዛረበ ከለኹ ሩቲ ኣብ ዓለም ዝብለክ ልዕሊ በይን ሓንሳብ ሩቲ ኣብ ዓለም ዝብለክ ከለኹ እመን። ኣቱም ናይ ብድን ዓለም ቲሸርት ጌርኩም ክለብ ትኣቱ ማለት እዩ። ኣቱም ናብ ክለብ ናይ ብድን ዓለም ቲሸርት ጌርኩም ትኣቱ ኣብቲ ክለብስ መብረቕ ይውረድኩም ደቂ ርግምቲ። ዋ መብረቕ ይውረድኩም። ናይ ቲሸርት ናይ ብድን ዓለም ቲሸርት ጌርካ ክትኣቲ ናብ ክለብ። ዋ ሓደ ከዓ ጭራሽ ርእየስ ሽግ ሽግ እንኪ ሓዚ ርእዮ። ኣረ ታዕ ፀኒሑ እኒኹም ከዓ እኒኹም ከዓ ድሕሪ 2 ሰሙን ናብ ወዛደር ትቐይርዋ፣ ናይ ወዛደር መሸከም ትቕይርዋ። እንታይ ዓይነት ሰባት ኢኹም ንስኹም? ኣነ ናትኩም ይፍለይ። ንወዛደር ትገብርዎ እንታይ ዓይነት ሕሙማት ኢኹም? እኒኹም ከዓ እዚ ጌርኩሞ ኢላ ስዋ ትብሉ ትበኣሱ። ካራ በዚኣ እዩ፣ ካራ በዚኣ እዩ። እንታይ ዓይነት ጋዴም ጋዴም ትኾንኩም ሰባት ማለት ካራው። ኣቱም ሰባት ድቃስ ኣቢኒ። ድቃስ ኣቢኒ፣ ተኽሊሉ ድቃስ ኣቢኒ። ኣነ ኸዓ ህልኸኛ እንዴ ከኣብየ ኣላፋቻ ሮዚና ካሴት ኣብየ ድቃስ ኣቢኒ ከኣብየ። መና ከም ዝድቅስ ሽዑ ክንሪኦ ኢና። ድቃስ ድዩ ክድቅስ ኣነ ክድቅስ ክንሪኦ ኢና። ደው ኢልና ክንሓድር ኢና። ወይስ ከመይ እዚ ጉዳይ? ኣርዳእካን ይሓዘኒ መርዓ። ፅባሕ ሪዛልት ክነግረኩም እዩ። ዝሓፍተይ እንታይ ኢኺ ደሊኺ? ገንዘብ። ገንዘብ እዎ እሞ። ሸጊርኒ። እዎ እሞ እንታይ እሞ ስራሕ እሞ ለይትሰርሒ? ዘስርሐኒ ስኢነ። እንታይ ሞያ እኒአኪ? እንታይ ትኽእሊ? ክዳን ምሕፃብ። ካሊእ ኸ? እንጀራ ምስንካት። ወይ ሽኮረይ ጓል ሃፍታም ግዲ እያ። ወይ እግራ ክፅብቕ። ወይ መዓረይ። ሸጊርኒ። ካሊእ ኸ? ክዳን ምሕፃብ? እንታይ እንጀራ ምስንካት። እወ ቡና ለምፍላሕ እኽእል እየ። ወይ ጥሕሎ ምጥሕላይ ኸ? ሱሳ ይኽእሎ። ከምህረኪ እየ፣ በቃ ከእትወኪ እየ። በቃ ውይ መዓረይ ጀማሪት እያ ዝተኸደይ። ጀማሪት ድኻ። ኣላ እግዚኣብሔር ኣቦይ ካብ ሞት ፈሪሐ ይፈጥኒ፣ ካብ ፋራ ግን ብጣዕሚ ስለ ዝፈርሕ ሓልወኒ። ፋራ ብጣዕሚ ጨካን እዩ። ፋራ ኣብ ዓለም እቲ ዝኸፍአ እቲ ዝበርትዐ ሚሳይል ናይ ራሻ ገለ ከይመስለኩም። ፋራ ዝተኸወ ድዩ መንግስተ ሰማይ ዝኣቲ? ዝተኸወ ድዩ መንግስተ ሰማይ ዝኣቲ? ስጋኺ ዝተኸወ። ስለዚ ካብተን ናተይ ቅርሺ ናትኩም ይበዝሓ እሞ ትኸውለይ ሕዚ ታክሲ። ሕዚ የብለይን ኣነ። እንድሕር ትጸድቁ ሕዚ ክፈሉለይ መንግስተ ሰማይ ዝኣቲ። እስካዕ ሕዚ ለሚንኩም ኣይረኸብኩምን? እስካዕ ሕዚ ረኺብኩም ዶ? ሰብ መሕልፉ ኣቱም ኩሊደ። ኣቶ ንስኻ ግን ብስሩ ኣይትሰምዐንን ንዓየ። ክንዲ ግዜ ነጊረካ ግደፎ ኢለካ መስተ ዝበሃል ነገር ኣይትሰምዐንን በቃ። ሓዲገዮ መስተ፣ መስተ ሓዲገዮ። ክልተ መዓልቲ ገይረ ካብ ሓዲገዮ ኢለኪ ኣለኹ። ሓደ መዓልቲ ገይረ ስማዋ ግን ኣብዚኣ መቃብርተይ ትኹን ኢለኪ ኣለኹ። ካብ ሰማይ ለሓዊ ገለ ዝጠልሕ ኣብ በጋብሪ ዓምጭቕኒ። ሓዲገዮ መስተ ዝበሃል ኣይነኻይ። ካብ ፍቕርና ዓቢ፣ ካብ ፍቕርና ዓቢ መስተ ኣይዓቢ። ስለዚ ሓዲገዮ ተለዊጠ እየ ኢለኪ ኣለኹ። ድሕሪ ሕዚ ሓዲግካዮ ኢኻ? ምንም ኣይሰትይ። እሞ ቤባይ ሕዚ ደኣ ከመይ ኢና? ኒጋ ንጨብስ ኢልክ ንጨብስ እዩ፣ ንብላዕ ኢልክ ንጨብስ እዩ ኢለክ ኣለኹ። ምዝናንኩም ደ ኢልክ ኒጋ ተጋግየ ማለት እዩ። እሞ መጀመርያ ምስ ኣከልና ደሞ ንጭብስ። ንጽንሕ፣ ጽንሕ፣ ምስ ኣከልና። ንዓና ሕጂ ንሸላ ክሓቶ ይጽናሕ። ሸላ። ሰለስተ ጓል ክመርጸልካ እየ፣ ሽም ከምጻልካ። ካብ ሰለስቲአን ሲ ግድን ትምርዖ፣ ምስዚኣስ ግድን ሓዳር ትገብር ተዝብሉኻ ምስ በል። ዋላ ኣነ ክመርጽ ሰለስተ፣ ያ፣ ሰለስተ ተመሪጽኪ፣ ንሕና ካብ ሰለስተ መሪጽና ክንሓተኪ ኢና። እሺ። ከምኣ ክንገብር። እሺ። እዎ። ቀዳመይቲ። እዩ። እሞ ደሓን ሽም ዶ ንግደፋ? ሽም ጥቀስ እንዶ። ቀዳመይቲ ደሓን ኬፍ ትበንያ ዝበልክያ መን ሽሙ እንድያ? ማኩ፣ ቀዳመይቲ ካብ ማኩ። ካብ ማኩ፣ ካብ ማርክ፣ ካብ ዓለም ቦሻዕ፣ ካብ ሞኒካ። ዋ፣ ማኩ። ማኩ። ጣጣ ኸዓ ናባኻ እየ። ያ፣ ስምዑኒ። ኣነ ሰለስተ ዕድል ምርጫ ክህባ እየ። ተረዲእኩም? ቤቢ፣ ቤቢ ሓደ። ተረዲእኩም? ካልኣይ ከኒ ሚድ ገይረዮም ኣለኹ፣ ሚድ ገይረዮም ኣለኹ ወዲ ማለት እዩ። ሓደ፣ ካልኣይ ወዲ ዘርኡ፣ ክልተ፣ ሳልሳይ ከን ሃብን፣ ሳልሳይ ሃብን ክብለቲ፣ ሳልሳይ። ትጣወም ወዲ ሳልሳይ። ሚድ ኣለኹ፣ ሚድ ገይረዮም ኣለኹ። ሳልሳይ። ወዲ ሓደ ኢለካ ኣለኹ፣ ወዲ ዘርኡ ክልተ፣ ሳልሳይ ከኒ፣ ሳልሳይ። ከምዚ ምስኡ ገለ ጸግዕግዕ ትብል። እዚ ኪልቢ ዝሰርሕ ገለ ገለ ምሳ ገለ ምሻ ዓለም ትግራይ ወይ ወዲ ምግበይ ክእሰር እዩ ተባሂሉ መራሒ ለይብላ ከቕርያ። ምግበይ፣ ምግበይ ኣብ ለይ ስሙ ጠምየ። ምግቢ ለይብልዕ ስሙ ሒዙስ ጉዳግለላ። ምግበይ፣ ምግበይ ይኾነ ጠምየ እዩ እዚ። ጠምየ ከይዱሲ ንሰባት ምግቢ ልካልእ ሰብሲ ምግበይ ከይዱ ኢልኩም ትወኽዩ። ጉዳይና አይደለም፣ ጉዳይና አይደለም። ገና ትድከሩ ኢኹም፣ ትድከሩ ኢኹም። ብስሩ ደስ ንመርሐኩም ኢና ንሕና። በቃ መን ይመርሕ መን ይመርሕሲ ኣብዚሲ ምንም የብሉ። ርኢናዮም ኢና እዞም መራሕትኹም ኢልኩም ትሰግዱሎም ገለመለ እዞም ሃሪሶም ሎም ከራፊዩ ኣብ ስብሰባ ርእየዮም እየ ተጋሩዋይ። ልሰምዑ ለይብሎም ኢሎም ኢዶም የውፅኡ። እንታይ ክናገሩ እዮም ይንፈልጢ። ኣሪጎም ደኺምዎም ሓቆም። 17 ዓመት ተጋዲሎም። 17 ዓመት በረኻ ከርተት እኮ ብጣዕሚ የድክም እኮ እዩ። ኸዚ እኮ ከዕርፉ ይግብኦ። ኣውዮም ዕርፍቶ እናዮም ኣውዮም ኣይንዓርፍ ኢሎም ሱስ ገይሩሎም ዶ? ይኹን 17 ዓመት በረኻ ከርተት ኢልኻ 17 ዓመት ኣብ ሶፋ ኮይንካ ለልዋዕሊ ይደኽመካ እዩ። ታፕታፕ ግበሩ፣ ታፕታፕ። እሺ፣ ቅፅዓተይ ንገሩኒ እሞ ታፕታፕ ላገበርኩም ካብኡ ታፕታፕ ምግባር ኣይትረስዑ። ቅፅዓተይ ፀሓፉለይ ሕዚ። 5 ሊትሮ ዘይቲ ኣፍስሲ። ዋ። 5 ሊትሮ ዘይቲ? እሺ፣ ፍርቁ ድዩ ኩሉ? ላብ መሬት ድዩ? ዋ። ላብ መሬት ድዩ ከፍስሶ ኩሉ? ዋ፣ ነገር ደስ ካብቶም ስድራ፣ ካብቲ ወዲ ሓውቡኡ ናይቲ ኣቦ መልኣኽቲ ኣትዩኒ፣ ኩላትና ቲክቶከር ገዛ ከፊትና ንዛረብ፣ ብዛዕባ ጳውሎስ ምዝራብ ነቋርጾ። ስለምንታይ ከምዚኦም ትርእይዎም ዘለኹም ዩቲባራት ኣበይ ዓዶም ዘይፍለጥ ነናሻዕ ወሲዶም ካብቲ ናትና ዛረባ ቆሪጾም፣ ሕማቕ ዜና እናጸሓፉ፣ ሕማቕ መግለጽታት እናሃቡ ናቶም ዩቲብ ይዕብዩ ኣለዉ። ሕጂ ትርጉም የብሉን። እሶም ከምኡ ስለ ዝቕጽልዎ ንሕና እቲ ምዝራብ ክንቋርጾ ኣለና። ዝኾነ ሓገዝ ዘድልዮም እቶም ገዛ ባዕሎም ክሕብሩ እዮም። ስለዚ ኩሉ ቲክቶከር ገዛ ከፊትካ ላይፍ ትዛረብ ብዛዕባ ጳውሎስ ካባይ ጀሚርካ ማለት ምዝራብ ንቋርጾ። ሼር ኣብልዋ እዛ ቪድዮ ናብ ኩሉ ሰብ። ካብ ሕጂ ፕሊስ ኩላትኩም ኤርትራውያን ኣሕዋት ብዛዕባ ጳውሎስ ምዝራብ ኣብዚ ሚድያ ንቋርጾ። ማኖ ማይ ጠልቅየስ ኣብ ፍሪዘር እትዮ። ሕጂ ኣዝሒለ ኣውፅኤስ ኣብኡ ኮፍ ኢለ ከለኹ ሰብኣየ መፂኒ ኣታ ፀኒሐ እየ። ስምዒ እንዶ ክነግረኪ፣ ከመይ ጌርካ፣ ዋ፣ ንሱ እኮ ክብሪ ተማዓት እዩ፣ ከመይ ጌርካ፣ ከመይ ጌርክዮ? ኣንቲ ዳላ፣ ንኹሉ ሻዕ ዝላቀ ትበጭ፣ ንኹሉ ሻዕ ዝላቀ ወላ ሓንቲ። ባዕለይ ገይረዮስ፣ ከምኣ ኢለ ከይደ ናብታ ክስታይ። ምክንያቱ ባዕልክ ተጌርክዮ፣ ትብዓት ኣይትረኽብን ኢኺ። ኣዎ፣ ሓይሊ ይበክ። ከም መዓት እዩ። ፕሮፌሽናል እዋ። ዘለዋ ከምኡ ስርሐ። ንኹሉ ሻዕ ዲኸ፣ ንኹሉ ሻዕ ዲ ዝላፀ? እንታይ ንኹሉ ሻዕ ደኣ? በቁል ድሕሪ ግዜ ግን እንዳጠፍአ ከይዱ ኾን ምስ ነወ በዝሐ ምሽ? ዋ! ዋይ ወሪድኒ። ያው ሓደ እዩ ድመፅእ። ኣብ ገዛ ባዕላ ትገብሮ እዚኣ፣ እስኻ ኣንበሳ ኢኻ። ናይ ኢደይ ገብሮ፣ ናይ ኢደይ ገብሮ ባዕለይ ኣብ ታሕቲ ነቨር ኤቨር ባዕለይ ሓንቲ መዓልቲ ፈቲነያ። እውይ፣ ነጉድ። ስማዕ ክነግረካ፣ ስምዑ ኣፌ፣ ክነግረካ። ኣፌ፣ ኣፌ፣ ኣብኡ ወሲድና ከነመንጭተልካ ኢና ንዓኻ ናይ ክንደይ ዓመት። ዋይ፣ ኣፌ፣ ኣብኡ ዝምጨት ኣይኮነን። ስምዑ ክነግረካ፣ ኩሶ ዶ ይሓይሽ፣ እዚ እንታይ ድበሃል? እዚ ጠቅ፣ ጠቅ፣ ጠቅ ዝብል ብጨረር እንታይ ድበሃል? ሞረ ጋይስ፣ ሌዘር። ኩሶ። በያ በላ፣ እዛ ናይ ዳህላክ ግዛኣላ፣ ግዝኦ፣ ከምዚ ሌዘር። እተን ደቂ ኣንስትዮ። ናተይ ኣይኮነን እዚ ጋይስ፣ ናተይ ኣይኮነን፣ ናይ ሁዳ ቢቲ። ወሞኒ እተን ደቂ ኣንስትዮ ዝደልዮ። ኣቱም ፍቓደ ሊብያ ክንከድ ትገብሩና ኣለኹም መማህራን? እዚኣቶም! እ? ኣይንኸዲ! ኣፍቅረኒ እባ ልብኺ ክሰብሮ። ኪድ፣ ተሰበረ ልብና ከመይ ጌርካ ከም ብሓድሽ ክትሰብሮ? ተዛዝ። ኣፍቅርኒ እባ ልብኻ፣ ኣፍቅርኒ እባ ልብኺ ክሰብሮ። ኣይ፣ ክሳዕ ዝኾነ ፍጥረት እዚኣ ነቃ ድግስ ይሓልፎ፣ ገለ ይሓልፎ። ጋሼ። መልሶ ሓደ፣ መልሶ እታ። ዋ። ጋሼ፣ ኣጋሽ ተወ ነዮም። ተወ ነሲ ጋሼ። ኣይ፣ ኣንበጣ ዝኾነ ፍጥረት እዚኣ ተወ ነቃ። ማለት እዩ። ኣነ ፈቐድ እዩ ድግስ ቆልዓ ዓመት ዘለኹ፣ ጾም ስለ ዝኾነ መርዓ ስለ ለየለ እዩ እምበር፣ ንኻልእ ይኾነ። መን ቆልዓ ሓውለኩም ኒኬል ማብዮ፣ ኒኬል ሃብዮ። የቐኔለይ ዛምቤሳ። ስታር፣ ስታር ኣምፅሉ። ዛይ ስታር። የቆልዓ ኢድኻ፣ ስታር። የቆልዓ ኢድኻ። ጋሼ ከይዳን እያ። ብቐደማይ ደማ ማእኸል ዛ ንኣተኹም ርእየኩም እያ። ዋይ፣ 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 ተባረክ። ነገር ከይፍጠር ካብዛ ዝፈትያ ኣምፅለ። ኣመልካ ዳ ፈለጥኩ፣ ኣመልካ ዳ ፈለጥኩ፣ እንካ በል፣ እንካ፣ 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 እንካ። ወይለይ። ጋሼ። ኣታ ብጭቁ ኢልካ ኣይትናገር ኢኻ ልሕልፍ። ኣይናገር። ልሕልፍ ተይትናገር። ካልደይ ጥራሕ ሙሉለይ እምበር። ክመልአልካ እየ፣ ክመልአልካ ሕትም። ሕትም ኣብላ ዳ። እንጀራ ማምፅሉ። እንጀራ ተረፍ እንጀራ ኣምፅሉ። ነገር። ስማዕኒ፣ እዚ ስማዕኒ፣ ስማዕኒ፣ ስሒብካ ዶ? እዚ ኣብ ሮባ ምን? ሕጂ ኣነ፣ ሕጂ ደዊለ ከም ዝጸቕጠ ግጥሞ እኒኻ። ኖርማል። ሕጂ ዝብሎም ገለ እንጀ ትገብር ገለ ኣብ ሓደ ሓደ እዚ ኩሉ ብሮባ ዘሎ። ግን ኮይነ፣ እዚ ወላ ሓንቲ ዘረ፣ ወደ ዘይመዓረ፣ ዛበጃ፣ ዛበጃ ይንሕና። ኣበይ ኣለኻ? የለኻን፣ መትካ ኢኻ። የላ፣ ሊማ ኣሎ። ዘለኹ መስለኒ። ያ፣ ሊማ። እንታይ ደኣ ምቅርተይ እዚኣ በይንኺ? ታንኻ ይምልከተካ፣ ሰብ ይጽበ ኣለኹ። ወይ ሞት፣ ሰብ ክስካዕ ዝመጽእ ነዚኣ። ተይርደክን እዚኣ። ርኹስ መናጢ፣ ችትታ! ርኹስ እያ፣ ርኹስ። ማርታ እንዳ ጓሓፍ ግሒፋቶ። እውይ፣ እቶም ምቁራት ጎልቡ መጽእ ኣለዉ። ገለ ገለ ገለ። ስቕ በል፣ ኣቲ ስቕ በል። ኣለትሽ፣ ዋ። እውይ፣ ረኣይዋ ምስ መን ትመጽእ ኣላ። ሁሉም ሶስት ጓደኛማቾች ጀማ ውስጥ እንደዚህ አለ። ሁለቱ አንድ ሰፈር አንድ አካባቢ ነው የሚኖሩት። አንዱ ሀገር ቂጥ ነው የሚኖረው፣ ከነሱ ርቆ ነው የሚኖረው። ሁለቱ ረጅም ናቸው፣ አንዱ አጭር ነው። አንዱ በየሳምንቱ ፍቅር ይዘዋል፣ አንደኛው ፍቅር ምን እንደሆነ አያውቅም። አንደኛው ደግሞ ፕሌየር ነው፣ በየሳምንቱ አዳዲስ ክራሽ አለው። አንደኛው በጣም ወረኛ ነው፣ አንደኛው ስለምን እንደሚወራ ጭራሽ አያውቅም። አንደኛው ደግሞ መስማት ብቻ ነው ስራ። አንዱ ይጣላል፣ አንዱ ያገላግላል፣ አንዱ ያጋግላል። አንዱ ሁሌ ይሳደባል፣ አንደኛው ሁሌ እንደተሰደበ ነው፣ አንደኛው ደግሞ ማጋጋል ነው ስራው። ሁለቱ ምግብ በሊታና ሆዳም ናቸው። አንደኛው በአንድ ዳቦ ቀን ሙሉ መዋል ይችላል። አንዱ ሲሪየስ ሪሌሽንሺፕ ውስጥ ነው፣ ሁለቱ ደግሞ በሲንግልነት ማስተርስ እና ዲግሪያቸውን ሰርተዋል። ኣንታ ቦሻዕ ድያ? ሓሳድ። ጥዕና ኣለዎ ድዩ ዝወዲ? ምቀኛ። ፈፋሕሽዎ ናትካ ጋዜጣ ከንብብ ክውዕል ኣብዚ ኢኻ እኮ ትፈልጠኒ። ኣነ እኳኒ ጭጭ ኢለ ክመጽእ ከለኹ እኳኒ ዓለም ሙሉእ እኳ የፍዝዝ ድንዝዝ ዕንዝዝ ዘብል ሓቢቢ። ኣብዚ መጺና ንስራሕ ኢልና ናይ ስራሕ ክብረት ሃልዩና ፋሕሽ ኢና ምስ ዱቄትና ገለ መረ ሪከርድ ተገበርኩምናሲ ሳክት ከምኡ ከይመስለካ መልክዕና ሓቢቢ። ኦኬ? ትፈልጦ ዝግበኣካ ማለት እዩ። ዓለም ቦሻዕ ዘኒጣ ክትከድ ከላ ከተማ ማለት እዩ። ተረዲእካ ኣለኻ? ኣፍዝዝ ኣደንዝዝ ዕንዝዝ ዘብል ውበት እዩ ዘለዋ። ግን ናበይ እሞ ኢልካዮ ንስኻ ዓንጃል? ኣንወይስስ እንታይ ታሪክ ኣለካ? ኣብዚ ከይዘነጥኩ እዚ ሓመድ መሲለ ምስ ሕሩጨይ ምስ ገለመለ ኢኻ ትረኽበኒ። ሳዕሲት። መን? Housekeeping. Good afternoon, housekeeping. ኣታ ወደይ፣ ሰብ ሙሉእ መዓልቲ ሃውስኪፒንግ፣ ሃውስኪፒንግ ክብል ውዕል። መርገም፣ እዚ መርገም። Good afternoon, housekeeping. እንታይ ክትኾን? ኣንቲ እዛ ረሳሕ እዚኣ እንታይ እየ ገይረያ ኣይደለን? ወይኔ፣ እዛ ሸሊ። ማሂ ክትል ትንኩል ማርያምን፣ ሕጂ ሰብ ስለ ዘይብልና ኣነ ንፍራን ንቕጥቀጥ ኢና ዘለና። ማርያምን፣ ማርያምን ማሂ። እንታይ ማለት እዩ? ድሕሪ ነግረካ። ስዒርናክን ከዓ እንደገና ሕለፋ ክትብላና ድዩ? ወይ ተገላብጠና እባ። ናይ ኣዴታት። ማርያምን ክልቲኤን ይኹና ክልቴና ንኹን ሕጂ። ተማኪ ኣለዋ። ሕጂ ሲ፣ ገላቢጠን ክወድ እስከ። ኧረ ብጫ ኮይኑ። ውይ፣ ውይ። ኧረ ነው ከምዚ እዩ እኮ። ኣዮ። ጉዕ ከምዚ እዩ። ኪደ ኣምፅእ ሄርሜላ። ጀምሮ እሞ ጉዕ ከምዚ ኸድ እየ። ኣምፅእ እንዶ ሄርሜላ፣ ፅቕፅዓ ተቕፅዕና መጀመርያ ክንጅምር ኢና፣ ችግር የብሉን። ስለ ዝኾነ ኢለ ማርያም ከይዱን ጌርክን ኢለ። ኧረ ያቃጥላል። ኣብቲ ክቃፅል መዓት እዩ። ግበርዮ ጉዳይ ኣይኮነን። ሓደ ሰብ ዘለዎ ምስ ሓደ ሰብ ዘይብሉ ግበርኦ። ኣቲ፣ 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 ዜድ፣ ዜድ። ኣቲ ፀን ስምዕኒ። ኣንኸ። ሄርሜላ ኣይደልይ እያ ረሳሕ። ንዓይ የቕፅዕ ደልየ። ኣይደሊ፣ ኣይደሊ፣ ኣይደሊ። ውፅእ እሞ፣ ውፅእ፣ ውፅእ፣ በይነይ ክፃወት እየ ምስኣ፣ ውፅእ። ንምንታይ? ማርያምን ውፅእ። ኣነ ምስኣ ኣይደልን። ፀላኢተይ እያ። ኣይኮነይ ደኣ፣ ኣኸ እንታይ እዩ፣ ኸዚ ፅቡቅ ድኒ ናይ እንታይ ውፅእ ትውፅእ ኣለኸ? በበይንኽን ዶ ተፃወታ ንስረ ተሃሊክ፣ እንታይ ግበሪ ትብላ ንዓይ? ካልኣይ ትወፅእ ኣለኺ፣ ምሽ ኣይትቕፅዕን ዘለኺ። ኣረ ነንበይንኻ ዝበሃል የለን። ንሕና ኣነ እና ፍረ ቤተሰብ የብልናን፣ ማርያምን። ቤተሰብ የብልናን።